ሰላም ቤተሰብ፣ ከመይ ኣለኹም? መጀመርያ እንኳዕ ናብ ዩቲዩብ ቻነለይ ብደሓን መጻኹም ክብል ይፈቱ ማለት እዩ። ሓደሽቲ ዝኾንኩም ላይክ እና ሰብስክራይብ ምግባር ኣይትረስዑ። ናይ ሎማዓንቲ ቱቶርና ንሪኦ ማለት እዩ። ሪኣክት ኢቨንት ኢን ክላስ ኮምፖነንት ማለት እዩ። ስለዚ ሶርስ ኣሎ፣ ኣብ ውሽጢ ሶርስ ፎልደር ኮምፖነንት ዝደለኒ ኮምፖነንት ክሊክ ምስ ገበርኩ ማለት እዩ፣ ክሪኤት ኒው ፋይል። ስለዚ ሎማዓንቲ ንሪኦ ማለት እዩ ሪኣክት ማለት እዩ ሪኣክት ኢቨንት፣ ሪኣክት ኢቨንት፣ እሺ፣ ክላስ ኮምፖነንት ማለት እዩ። ክላስ ኮምፖነንት ዶት JS ክለሙ ኢንተር። እሺ፣ እዚ ጎና ጎኒ ኣፕሊኬሽን JS እውን ክኸፍት እሞ፣ እሺ፣ ጎኒ ንጎኒ ማለት እዩ፣ ድራግ ገበረ እዚ እሞ። እሺ፣ ከዛ እዚ ክላስ ስለኾነ RCC እንታይ ማለት እዩ? ሪኣክት ክላስ ኮምፖነንት ማለት እዩ። RCC E እውን ንኽእል ኢና፣ X ሞት ምእታው ማለት እዩ። እዚ ግዜ እዚኣ ትጥቀመላ ማለት እዩ። ስለዚ እዚኣ ኣይተልን ከት ንገብራ እሞ፣ ከት ገይረ ኣብ መወዳእታ ፔስት ኢላ ማለት እዩ። እሺ፣ ሪኣክት ኢቨንት ክላስ ኮምፖነንት ማለት እዩ። እዚ ክቕይሮ ይኽእል እየ። ለምሳሌ እዚ እንታይ ክብሎ ይኽእል እየ? ኢቨንት ክላስ፣ እዚኣ ካፒታል ስክረሙ ኢቨንት ክላስ። እሺ፣ እዚኣ እውን ኢቨንት ክላስ ማለት እዩ። ኢቨንት ክላስ ካብኡ ሴሚኮሎን ማለት እዩ። ስለዚ ኣብዚ በተን ክሬት ገብር እሞ በተን ክሊክ ምስ ገበርኩ ማለት እዩ። እሺ፣ ክሊክ ሚ ክለሙ፣ ክሊክ ሚ። እሺ፣ ሴቭ ገብራ እሞ ካብኡ እዚኣ ክላስ ኔም ኢቨንት ክላስ ዝኾነ ኣብ ኣፕሊኬሽን ኢምፖርት ይገብሮ ከይደ ማለት እዩ። እሺ፣ ኣብዚ ከይደ። እሺ፣ እዚኣ ናይ ዝሓለፈ ክላስ እያ። ኮሜንት ገብራ እሞ፣ እሺ፣ ኣብዚኣ ከይደ ማለት እዩ። ኣንግል ብራኬት ከፊተ ኢቨንት፣ ኢቨንት ክላስ እዚኦም ከዚ ኢምፖርት ገይረ ማለት እዩ። ኢቨንት ክላስ ፍሮም ኮምፖነንት ፎልደር፣ ፋይል ኔም ከዓ ሪኣክት ኢቨንት ክላስ ማለት እዩ። ስለዚ እዚኣ ስፔስ ሂበ ፎርዋርድ ስላሽ ክሎዝ ኣንግል ብራኬት ክሎዝ ይገብር እሞ ሴቭ። እሺ፣ ካብዚ ሴቭ ምስ ገበርኩ ማለት እዩ፣ እንታይ ይገብር? እሺ፣ ተርሚናል ከፍት እሞ ተርሚናል ምስ ከፈትኩ ማለት እዩ፣ SD ማይ ፈረስት ኣፕ ኢንተር። ካብዚኣ NPM ስታርት፣ ስታርት ኢንተር። እዚ ኮኔክሽን የድልዮ እዩ። ስታርት ክገብር ኣሎ ማለት እዩ። ንፅበ ኢና። ማይ ፈርስት ኣፕ ሎዲንግ ክገብር ኣሎ ሪኢኹም፣ ሎዲንግ ማለት እዩ። ሎዲንግ ክገብር ኣሎ ሪኢኹም፣ ስታርቲንግ ዴቨሎፐር ሰርቨር። እሺ፣ ስታርቲንግ ክገብር ኣሎ። ከዚ ሪኢኹም ሎካል ሆስት ይምፅልና ኣሎ ማለት እዩ። እዚኦም ክሊክ ሚ ማለት እዩ። ክሊክ ሚ፣ ካብዚኣ ክሊክ ተገይረ ምንም ዓይነት ዝመፅእ ነገር የለን ማለት እዩ። ክሊክ ጌርና ዝኾነ ሬስፖንስ ንምርካብ ማለት እዩ። ሃንድል ንምግባር፣ ኦኬ፣ እንታይ ንጥቀም ማለት እዩ? እዚ ኣብ በተን ውሽጢ ማለት እዩ። ኦን ኢለ ማለት እዩ። C ካሜል ኬዝ ዝጥቀም ማለት እዩ። ክሊክ፣ ክሊክ እዚ ኢኳልስ ማለት እዩ። ካርሊ ብሬስ ኢለ ኣብ ክላስ እንታይ ይጥቀም ነይረ? ለምሳሌ ክሊክ ሃንድለር፣ እሺ፣ እዚ ክላስ ስለኾነ ግን እዚኣ እንታይ ክትጥቀም እያ መስለኩም? ክሊክ ኢለ ማለት እዩ። እዚኣ ዚስ፣ ምኽንያቱ ክላስ እዩ እኒአኹም ማለት እዩ። ዚስ ዶት ይጥቀም ማለት እዩ። ግን እዚኣ ኣብ መንጎ ክላስና ኣብ መንጎ ሬንደር ማለት እዩ። ክሊክ ዝብል ፋንክሽን ክሪኤት ክብል እየ። ክሊክ ሃንድለር ኢለ ማለት እዩ። ፋንክሽን ካብ ፓረንተሲስ ወፂአ ካልእ ፕሌስ። እሺ፣ ኣብዚ እንታይ ክጥቀም ማለት እዩ? ኣውትፑት ዲስፕሌይ ምግባር ኣለርት፣ ለምሳሌ ኣለርት ፓረንተሲስ ኮቴሽን ማርክ ማለት እዩ። ሄሎ ሄሎ ሪኣክት ኢቨንት፣ ሪኣክት ኢቨንት ክላስ ኮምፖነንት። ኦኬ፣ እዚ ሄሎ ሪኣክት ኢቨንት ክላስ ኮምፖነንት ስቱደንት ኢለ ከዚ። እሺ፣ ሴቭ ገብር እሞ ቀጥታ ኣውትፑት ይኸድ። ሐዚ እዚ ማለት ክሊክ ምስ ገበርክዎ ኣውትፑት ክመፅእ እኒኦ ማለት እዩ። ኢኹም ብኣለርት ማለት እዩ። ሄሎ ሪኣክት ኢቨንት ክላስ ኮምፖነንት ስቱደንትስ ማለት እዩ። ስለዚ ላይክ እና ሰብስክራይብ ዘይገበርኩም ላይክ እና ሰብስክራይብ ምግባርኩም ኣይትረስዑ። እሺ፣ ኣብዚ ባይዘ ዒጋመ ቲዩብ ውሽጢ ኣቲኹም ማለት ብዙሓት ነገራት ክትማሃሩ ትኽእሉ ኢኹም ማለት እዩ። ለምሳሌ ኣብዚ ሪኣክት JS ፉል ኮርስ ኢን ትግርኛ ይብለኩም ኣሎ ማለት እዩ። ኣብዚ ከዓ ጃቫ ፕሮግራሚንግ እውን ኣለዎ። ፉል ስክሪን ገርኩሞ C++ እውን ኣለዎ። ቤዚክ ኮምፒውተር ስኪልስ ኣለዎ። ፓይተን፣ ጃቫስክሪፕት፣ ኤክስኤል፣ HTML ምናምን ኣለዎ ማለት እዩ። ስለዚ ፉል ስክሪን ንምግባር ከምዚ ይመስል ማለት እዩ። እዚኦም እዛምንት እዚ ጃቫ እስካብ 12 ቱቶርያል ኣለዎ ማለት እዩ። እዚ እውን በዝሑ ማለት እዩ ቪድዮ። ስለዚ ናብ ልዕሊ 100 ዝኣክል ቪድዮታት ኣለዎ ማለት እዩ። ንኣተኹም ሪኮስተም ስለዝኾኑ እዚኦም ንኣተኹም ምርኣይ ትኽእሉ ኢኹም ማለት እዩ። እሺ፣ ሶሪ። ኦኬ፣ ጎን ጎን ክፍትልኩም ነው። እሺ፣ ኣብዚ ማለት እዩ። ኤስ ኮምፖነንትስ ካብዚ ክሪኦ ማለት እዩ። ቀይረ ክሪኦ ማለት እዩ። ለምሳሌ ሄሎ ኢለ ማለት እዩ። ሄሎ ሄሎ ማይ ፋሚሊ፣ ሄሎ ማይ ፋሚሊ ኣር ዘይ ፋይን? ኣር ዘይ ፋይን? እዚ ማለት እዩ። ሴቭ ምስ በልክዋ ያው እቲ ዝሃብክዎ እዩ ዝመፅእ ማለት እዩ። ስለዚ እንታይ ገርና ኢና ብሓፂሩ ማለት እዩ፣ ሃንድል ምግባር ማለት እዩ። ኣብ ዝሓለፈ ኣብ ፋንክሽን ኮምፖነንት ሃንድል ገርና ኢና፣ ሎማዓንቲ ከዓ ኣብ ክላስ ኮምፖነንት ያው ሃንድል ገርና ኣለና ማለት እዩ። ስለዚ ሄሎ ማይ ፋሚሊ ኣር ዘይ ፋይን ኢሉ መፅኡ ማለት እዩ። ስለዚ ናይ ሎማዓንቲ ቱቶር ከምዚ ይመስል። ላይክ እና ሰብስክራይብ ብድጋሚ ኣይትረስዑ። ናይ ሎማዓንቲ ቱቶር ኣብዚ ይኣክል። ሕቶ ተለይኩም ኣብ ኮሜንት ሰክሽን፣ ኣስተያየት ተለይኩም ኣብ ኮሜንት ሰክሽን ምቕማጥ ይከኣል እዩ ማለት እዩ። ናይ ሎማዓንቲ ቱቶር ኣብዚ ይኣክል። ቀፃሊ ብኻሊእ ቱቶር እስካብ ንራኸብ፣ እስካብ ሽዑ ደሓን ፅንሑ። ስለ ዝሰማዕኹምኒ የቐንየለይ። ቻው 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 ቻው።